በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን። ሰዝራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ ጥሪ ዕለት 19 ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ቅድስት ድንግል ማርያም አደይ ልሳን ኮንኒ። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ጥሪ 19 ኣብ ግሸን ደብረ ከርቤ ብክብሪ ተቐሚጡ ንሃገርና ካብ መዓት እንዳሓለወ ዝርከብ ናይ ጎይታናን ኣምላኽናን መድሓይናን ኢየሱስ ክርስቶስ ቅዱስ መስቀል ካብ ዘምጽኡልና ቅዱሳን ሓደ ዝኾኑ ናይ ጉጉቤን ኣውነ ኣፍቅረን እግዚእን ዕረፍቶም እዩ። ናይ ዝኸበሩ ናይ ኣባ ዙሁራ ናይ ኣባ ባሶራ ናይ ኣዲኦም ድማ ናይ ቅድስቲ ኔራ ስጋኦም ዝተረኸበሉ ዕለት እውን እዩ። በረከቶም ሕደረና አሜን። ኣባ ጽሕማ ካብ ትሽዓቱ ቅዱሳን ሓደ ዝኾኑ ዓብይ ኣቦ ኣባ ጽሕማ ጥሪ 16 ብሰማዕትነት ምስ ዓረፉ ጎይታና ካብ ሞት ኣተንሲእዎም ከሎ እዞም ቅዱሳን ግን እንደገና ክመውት ኢሎም ለሚኖም ጥሪ 19 ዓረፉ። እዞም ቅዱስ ድማ ንሃገርና ኢትዮጵያ ከም ፀሓይ ካብ ዘብርሁ ካብ 9 ቅዱሳን ሓደ እዮም። ሃገሮም አንጾኪያ እዩ። ኣቡነ ጽሕማ ዝተባሃሉ ጭሕሞም ብጣዕሚ ነዊሕ ስለ ዝነበረ እዩ። እዞም ጻድቕ ብመጀመርታ ግዜ ምስ 7 ቅዱሳን ብምጽዋዕን ቀይሕ ባሕርን ገይሮም ናብ ሃገርና ኢትዮጵያ ኣተዉ። ኣብ ሃገርና ገዳም እንዳገደሙ በዓቲ እንዳሰርሑ ከሳቴ ብርሃን ኣባ ሰላማ ከሳቴ ብርሃን ንዝመስረቶ ናይ ክርስትና ሃይማኖት ብዝጎልሐ ኣሰፋፊሑ ገዳማት ኣስፋሕፊሖም ናይ ወንጌል ብርሃን ኣብ ሃገርና ኣብርሆም እዮም። ኣብ ዓድዋ ኣውራጃ ዝርከብ ገዳሞም ደብረ ሓተታ ይበሃል። ፈዋሲ ዝኾነ ጸበሎም ዝፈለቐ እዞም ጻድቕ ምራቆም እንጥፍ ካብ ዝበሉ ቦታ እዩ። ናይ ጸበሎም ባህሪ ፍልይ ዝበለ ካብ ናይ ተፈጥሮ ሕጊ ዝወፀ እዩ። መጠኑ ሓጋይ ክኸውን ከሎ ይውስኽ፣ ክረምቲ ድማ ይቕንስ። እዚ ጸበል ኣብ ዘለዎ ቦታ ሳዕሪ ፈጺሙ የለን። ናይ ኣቡነ ጽሕማ መካነ መቃብሮም ካብ ዘለዎ ኣብ ትሕቲ ዓብይ ጎቦ እስትንፋስ ዝመስል ፈዋሲ ዝኾነ ሙቆት ኣሎ። ካብ ትሕቲ መካነ መቃብሮም ካብ ውሽጢ ወፂኡ ዝመጽእ ሙቆት ዘለዎ እስትንፋስ ንቅርጽማትን ንኻልእ ሕማማትን ፈዋሲ መድሓኒት እዩ። ኣብ ቀረባ ግዜ እውን ሰባት ካብ HIV ዝድሓንሉ ኣለዉ። ኣቡነ ጽሕማ ካብ ገዳሞም ወፂኦም ንኣርድእቶም ንምሕታት ወርዒ ናብ ዝተባሃለ ቦታ እንዳ ኣባ ፊሊሞና ገዳም በፂሖም ወንጌል እንዳሰበኹ ክምለሱ ከለዉ ሸፋቱ ኣይትስረቑ ዝብለና እዚ ከመን እዩ ኢሎም ሒዞም ብሰማዕትነት ጥሪ 16 ቀተልዎም። ነገር ግን ጎይታና ንኣቡነ ጽሕማ ካብ ሞት ኣተንስኦም እሞ እዞም ጻድቕ ከዓ ናብ ገዳሞም መፂኦም ንቐተልቶም ምሕረት ለሚኖም ካብ ጎይታና ዓብይ ቃል ኪዳን ምስ ተቐበሉ ጥሪ በዝለማዓንቲ 19 እንደገና ብሰላም ዓረፉ። ኣቡነ ጽሕማ ኢየሩሳሌም በፂሖም ክምለሱ ከለዉ ድማ ዝሞተ ሰብ ረኺቦም ኣብ ልዕሊ እቲ በድኒ ንዝሞተ ሬሳ ንዝነበሩ ሓሳኹ ናብ ሰብነቶም ይሕሊፎም እዞም ሓሳኹ ከዓ ንነብሶም እንዳተመገቡ ነበሩ። እዞም ሓሳኹ ድማ ወርቃዊ ክንፊ ዘለዎም ኮኑ። እዞም ሓሳኹ ክሳብ ሎሚ ኣብ ዓመት ሓደ ግዜ መስከረም 21 ናብ ቦታ እዞም ጻድቅ ብሰማዕትነት ዝተቐበለሉ እንዳበረሩ ክኸዱ ብግልፂ ይረኣዩ እዮም። ድምፆም ድማ ይስማዕ እዩ። ድሕሪኡ ከዓ ይስወሩ። ኣቡነ ጽሕማ ኣብ መጨረሽታ ጥሪ 19 ምስ ዓረፉ ኣብቲ ወቕቲ ዝነበረ ቅኑዕ ንጉስ ኣፄ ገብረ መስቀል ተስካር ገይሮምሎም እዮም። እዞም ጻድቕ ድማ ብኣካለ ነብሲ ተገሊጾም ንሱ እውን ሕዳር 30 ከም ዝዓርፍ ነጊሮሞም ባሪኾሞምን ነጊሮሞምን ዓረጉ።
ናይ ኣባ ጽሕማ ረድኤት በረኸቶም ይሕደረና ብጸሎቶም ይምሓረና ኣሜን። በረከቶም ይሕደረና ኣሜን። ከምኡውን ኣቡነ ኣፍቅረነ እግዚእ ናይ መላእክቲ ህይወት ኣብ ምድሪ ዝነበሩ ብጣዕሚ ዝኸበሩ ዓበይቲ ናይ ሃገርና ቅዱሳን ኣቡነ ሳሙኤል ዘዋልድባ፣ ኣቡነ ያሳይ ዘማንዳባ፣ ኣቡነ ሳሙኤል ዘቆየጳ፣ ኣቡነ ሳሙኤል ዘጣሬጣ፣ ኣቡነ ታዲዎስ ዘባልታርዋ፣ ኣቡነ ያፈቅረነ እግዚእ ዘጉጉቤን፣ ኣቡነ ዮሃንስ ዘጉራንቄን ምሂሮም ኣመንኪሶም ናብ ጽድቂ ዘብቅዕዎም ኣቦ ኣቡነ መድኃኒነ እግዚእ እዮም። ነዞም 7 ቅዱሳን ኣብ ሓደ ግዜ ከመንክስዎም ከለዉ በቲ ቅጽበት መንፈስ ቅዱስ ወሪዱ ነቲ ገዳም ብብርሃን መሊእዎ ተራእዩ ነበረ። ካብ ሰማይ ድማ ናይ ምስክርነት ድምፂ ተሰምዐ። በዚ ምክንያት ከዓ ብሓደ ዝመንኮሱ እዞም 7 ቅዱሳን 7ቱ ከዋክብት እንዳተባሃሉ ይጽውዑ። እዞም ሰባት ከዋክብት ንናይ ጣና ባሕሪ ብእግሮም ተሻጊሮም ንብዙሓት ኣብ ደሴት ዘለዋ ኣደናቕቲ ናይ ጣና ገዳማት ዝመስረቱ እዮም። ካብዞም ቅዱሳን ድማ ኣብ ዓብይ ደንጎላ ከም ጃልባ ተቐሚጦም ናብ ደሴት ዝኣተዉ ኣለዉ። ብእግሮም እንዳረገጹ እውን ነቲ ባሕሪ ዝተሻገሩ ኣለዉ። ኣብ ካልእ ቦታ ኣብ የብስ ምድሪ ክጓዓዙ ከለዉ ድማ ንመጽሓፎም ኣብ ኣንበሳ ጽዒኖም ዝተጓዓዙ እውን ኣለዉ። ኣቡነ መድኃኒነ እግዚእ ኣብ ደብረ ሊባኖስ ሓዲስ ሃዋርያ ናይ ኢትዮጵያ ብርሃን ብዝኾኑ ብኢድ ኣቡነ ተክለ ሃይማኖት ምንኩስና ምስ ተቐበሉ ንሶም ከዓ ብተራኦም ዝመሃርዎምን ዘመንኮስዎምን መነኮሳት ቁጽሮም ብዙሓት እዮም፣ ብውዕል ኣይፍለጡን። ኣቡነ ተክለ ሃይማኖት ድማ ንኣቡነ መድኃኒነ እግዚእ ስፍሪ ቁጽሪ ዘይብሎም ከዋክብቲ ቅዱሳን ብመንፈስ ቅዱስ ከም ዝወልዱ ትንቢት ተዛሪቦምሎም ነበሩ። ንናይ ተንቤን ኣቡነ ኣብየ እግዚእን ናይ ዞዝ ኣምባን ኣቡነ ኣብሳዲ ወሲኽካ ኣቦና መድኃኒነ እግዚእ ብርሃን ኮይኖም ብጣዕሚ ብዙሓት ቅዱሳን ዘፍረዩ ዓብይ ጻድቅ እዮም። በዚ ምክንያት ድማ ወላዲ ኣእላፍ ቅዱሳን ይበሃሉ። ኣፄ ዳዊት ኣብ ዘመኖም ጥሜት ስለ ዝተለዓለ ንናይ ደብረ ቢዘን ኣቡነ ፊልጶስ ካብ ገዳሞም ኣጸዊዖም እንታይ ክገብር ይሐሸኒ ኢሎም ኣማኸርዎም። ኣቡነ ፊልጶስ ድማ ናይ ጎይታና መስቀል የምጽኡ ኢሎም መኸርዎም። ንጉስ ኣፄ ዳዊት ከዓ ምስ ናይ ኢየሩሳሌም ምስ ናይ ቁስጥንጥንያን እስክንድርያን መንግስታት ተጸሓሒፎም 10 ዓበይቲ ቅዱሳን መሪጾም ሒዞም ከይዶም ንመስቀል መስከረም ዕለት 10 ኣምጽኡ። ብጽድቂ ስራሖም ተኣምራት ብምግባር ኣብቲ ወቕቲ ፍሉጣት ዝነበሩን ቅዱስ መስቀል ዘምጽኡን 10 ቅዱሳን እዚኦም እዮም። ናይ ደብረ ቢዘን ኣቡነ ፊልጶስ፣ ናይ ጣና ደሴት ኣቡነ ሂሩተ ኣምላክ፣ ናይ ጣና ደሴት ኣቡነ እንድርያስ፣ ኣቡነ በትረ ማርያም፣ ኣቡነ ዮሃንስ፣ ኣቡነ ታዲዎስ፣ ኣቡነ ያፈቅረነ እግዚእ፣ ኣቡነ ዘካርያስ፣ ኣቡነ ያሳይ፣ ኣቡነ ቶማስ እዮም። ኣቡነ ሳሙኤል ዘደብረዋሊ፣ ኣቡነ ያሳይን ያፈቅረነ እግዚእን እዞም 3 ቅዱሳን ድማ ናብ ጣና ሓቢሮም ምስ ወጹን ሓቢሮም ንዝተወሰነ ግዜ ምስ ጸንሑን ኣቡነ ሳሙኤል ናብ ዋልድባ ክኸዱ ከለዉ ኣቡነ ያሳይ ንናይ ማንዳባ ገዳም ኣቃንዑ። ኣቡነ ያፈቅረነ እግዚእ ድማ ጎይታና ብዝኣዘዞም መሰረት ኣብ ውሽጢ ጣና ብስሞም ዝጽዋዕ ገዳም ኣቃንዑ። ኣቡነ ያፈቅረነ እግዚእ ኣፍቅረነ እግዚእ እንዳተባሃሉ ከዓ ይጽውዑ እዮም። እዚ ድማ ጎይታ ኣምላኽ ፈተወና ኣምላኽ ማለት እዩ። ጎይታ ኣምላኽ ፈተወና ማለት እዩ። ትውልዶም ትግራይ ኣክሱም ክኸውን ከሎ ኣቦኦም ገብረ ኢየሱስ ኣዲኦም ኣፎምያ ዝተባሃሉ ቁኑዓት ክርስቲያን እዮም። ልደቶም ሓምለ 19 እዩ። ኣቡነ ያፈቅረነ እግዚእ ብገዳማዊ ህይወቶም ብጣዕሚ ይፍለጡ። ኣብ ዘመን ንጉስ ዓምደ ጽዮን ዝነበሩ ክኾኑ ከለዉ ደራስን ፍላስፋን እዮም። ነዞም ጻድቅ ኣብ ውሽጢ ደራ ፎገራ ኣደናቂ ገድሊ ኣለዎም። ካብ ደራ ፎገራ ተላዒሎም ብጣና ገይሮም ንደቂ ፈላሾችን ቅማንቶችን ብዝግባእ ብምምሃርን ብምጥማቕን ብዙሕ ሃዋርያዊ ኣገልግሎት ፈጺሞም እዮም። እዞም ጻድቅ ካብ ጉብዝናኦም ናብ ባሕሪ ጣና ከይዶም መሓምላ ወይ ከዓ ምጸልና ኣይፋር
ኣብ ዝበሃላ ቦታታት ወንጌል ምስ መሃሩ ናብ ትግራይ መፅኦም ገዳሞም መስሪቶም ዓረፉ። ምስ ጎይታና ሓቢሮም ማሕበር ሰተዩ 3000 ቅዱሳን ኣክሱም ኣከባቢ ኣብ ዘሎ ኣብ ናይ ያፈቅረነ እግዚእ ገዳም ይኽበሩ። እዚ ገዳም ናይ ኣቡነ ያፈቅረነ እግዚእ ደኣ ወላ ይኹን እምበር ኣብዚ ሕጂ ግን ኣብ ገዳሞም ናይዞም ጻድቕ በዓል ምኽባር እንዳተረፈ ናይ 3000 ቅዱሳን ደቂ ማሕበር በዓል እዩ ብድምቀት ዝኽበር። ኣብ ውሽጢ እዚ ገዳም ናይ ኣቡነ ያፈቅረነ እግዚእ ቤተ መቕደስ ንበይኑ ናይ 3000 ጻድቃን ደቂ ማሕበር ቤተ መቕደስ ንበይኑ ይርከብ። ናይ ኣቡነ ያፈቅረነ እግዚእ ረድኤት በረኸቶም ይሕደረና፣ ብጸሎቶም ይምሓረና። ኣሜን። በረከቶም ይሕደረና። ከምኡውን ዝኸበሩ ቅዱሳን ኣባ ዙሁራ፣ ኣባ ባሱራ ኣዲኦም ድማ ቅድስት ኔራ ይበሃሉ። እዞም ቅዱሳን ፍጹም ተጋደልቲ ዝኾኑ ጣዖት ኣብ ዘምልኽሉ ኣብ ክፉእ ዘመን ሳብሳ ካብ ዝበሃል ሃገር ዝተረኽቡ ዓበይቲ ሰማዕታት እዮም። ብሰማዕትነት ምስ ሞቱ ድማ ስጋኦም ኣብ ሃገረ ሳብሳ ኣብ ውሽጢ ቤተ ክርስቲያን ይነብር ነበረ። ድሕሪ ዘመነ ሰማዕታት 947 ዓመት ናይ ኣፍረዝጊ ሰራዊት ንግብፂ ወረርዋ ከተማኣን ኣከባቢኣን ከዓ ተቆፃፂርዎ። ናይ ኮሞል ንጉስ ናይ ግብፂ ንጉስ ነኣፍርን ግያውያን መታን ከዋግኦም ሰራዊቱ ኣከበ። ሰራዊቱ ከዓ ኣብ ግብፂ ንዘለዋ ኣብያተ ክርስቲያናት ከፍርሱ ከለዉ ንናይ ቅዱሳን ናይ ኣባ ዙሁራ፣ ናይ ኣባ ባሱራ፣ ናይ ኣዲኦም ናይ ኔራን ዓጽሞም ዘለዎ ቤተ ክርስቲያን ከዓ ኣፍርስዋ። ሓደ ካብቶም ሰራዊት ድማ ናይዞም ቅዱሳን ስጋ ዘለዎ ሳጽን ወሰደ። ኣብ ውሽጡ ድማ ዝሕጎሰሉ ገንዘብ ናይ ዝዓለም ክረክብ ሓሲቡ ምስ ከፈቶ ካብ ዕንቁ ዝኸበረ ናይዞም ቅዱሳን ስጋኦም ረኸበ። ንሱ ድማ ንኽብሮም ስለ ዘይፈለጠ ኣብቲ መቕደስ ቤተ ክርስቲያን ንስጋኦም በቲኑ ነቲ ሳጽን ወሲዱ ሸጦ። ምሕረቱ ዝበዝሐ ልዑል እግዚአብሔር ድማ እዚ ኩሉ ወተሃደር ናብ ኣፍሪንጊ ሰራዊት ክሳብ ዝበጽሕ ተዓጊሱ ኩናት ምስ ገጠሙ እቲ ወተሃደር ቅድሚ ኩሉ ንሱ ተቐትለ፣ ንርእሱ ድማ ብሴፍ ተቖርጸ። መሓዝቱ ከዓ ነዚ ምስክር ኮይኖም ናብ ሃገሮም ምስ ተመልሱ ንኽብሪ እግዚአብሔር ተዛረቡ። ናይዞም ቅዱሳን ስጋኦም ድማ በቲ ክፉእ ሰብ ምስ ተበተነ ሓንቲ ሰበይቲ ቀሺ ዝኾነት ቅንዕቲ ሰበይቲ ቆይማ ትምልከት ስለዝነበረት ወሲዳ ብነጸላኣ ጠቕለለቶም። ነስላም ካብ ምፍራሓ ዝተልዓለ ድማ ኣብ ውሽጢ መኣዝን ናይቲ ቤተ ክርስቲያን ኣንበረቶም። ብነጸላኣ ጠቕሊላ ድማ ብጡብ ሸፈነቶም። በቲ ጡብ ተሸፊኖም ኣብ ውሽጢ መኣዝን 20 ዓመት ነበሩ። ካብ ብዝሒ መዓልታት ዝተልዓለ ከዓ እታ ሰበይቲ ወሬኦም ረሳዓቶ። እግዚአብሔር ድማ ምንቲ ጥቕሚ ወገናት ኢሉ ክገልጾም ምስ ፈተወ ኣብ ቅድሚ እታ ሰበይቲ ካልኦት ሰባት ዘከርዎም። ንሳ ከዓ እቲ ግዜ ዘከረቶ እሞ ንኩሎም ካህናትን ምእመናንን ተዛረበት። እቲ ቦታ ኣርኣየቶም። እቶም ካህናት ድማ ኣትዮም ናይዞም ቅዱሳን ስጋ ብኽብሪ ኣልዒሎም ኣብ ዝጸበቐ ሳጽን ገይሮም ኣብ ውሽጣ ኣንበርዎም። በዛ ዕለት ጥሪ 19 ድማ በዓሎም ዝገበርሎም። ኩሉ ግዜ ድማ ንበዓሎም በዛ ዕለት የኽብሩ። ካብ ኣዕጽምቶም ከዓ ብዙሓት ድንቂ ዝኾኑ ተኣምራት ተፈጺሞም ተረኣዩ። ሓንቲ ዓይና ዝዓወረት ጓል ዘለዋ ሰበይቲ ተስፋ ምስ ቆረጸት ኣብዚ ናይዞም ቅዱሳን ዓጽሚ ኣብ ዝተማሕፀነት ግዜ ድማ ናይ ጓላ ኣዒንቲ ተገለጸላ። ናይዞም ሰማዕታት ረድኤት በረኸቶም ይሕደረና፣ ብጸሎቶም ይምሓረና። ኣሜን። ጥሪ 19 ዝኽበሩ ዓመታዊ ናይ ቅዱሳን በዓላት ድማ ጻድቅ ኣቡነ ያፈቅረነ እግዚእ፣ ኣፍቀረነ እግዚእ ዘጉጉቤ ኣብ ውሽጢ ጣና ካብ 7 ከዋክብቲ ሓደ ዝኾኑ ኣባ ባሱራ፣ ቅድስቲ ኔራ፣ ቅድስቲ በርስጢና፣ ኣባ ዙሁራ። ወርሓዊ በዓላት ድማ ቅዱስ ገብርኤል ሊቀ መላእክት፣ ቅዱስ ኤስድሮስ ሰማዕት፣ ኣባ ኣብየ እግዚእ ጻድቅ፣ ኣቡነ ስነ ኢየሱስ፣ ኣቡነ ዮሴፍ ብርሃነ ዓለም። በረከቶም ይሕደረና። ናይ ዕለት 19 ጥሪ ዝውዕሉ ቅዱሳን በረከቶም ይሕደረና። ኣሜን። ሳር ጥሪ ዕለት 20
እንኳዕ ናብ ቅዱሳን ቀሺ አክሎግ መርምህናም ወዮሃንስ ወንጌል ዘወርቅን ዓመታዊ በዓል ብሰላም አብጽሐና አብጽሐኩም አሜን። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ቅዱስ አክሎግ ሰማዕት ቤተ ክርስቲያን ካብ ዘፍረየቶም ዓበይቲ ሰማዕታት ሓደ እዚ ቅዱስ እዩ። አክሎግ ማለት እዚ ቅዱስ እዩ ወይ ማለት እዩ። ብሓቂ ድማ ጥዑም ዜና ጥዑም ህይወት ዘለዎ ኣቦ እዩ። መልኣክ ፍረ እዩ። ኣብ 300 ክፍለ ዘመን ዝነበሩ ወለዱ ንወዶም ዘውረስዎ መሊኡ ዝተረፈ ሃብቶም ኣይነበረን። እንታይ ደኣ ፍቅረ ክርስቶስ ምስጢረ መጻሕፍትን ክርስቲያናዊ ስምን እምበር። ቅዱስ አክሎግ ገና ካብ ህፃንነቱ ናብ ቤት ትምህርቲ ኣትዩ ቅዱሳት መጻሕፍቲ ተማሂሩ ንሓዲስ ኪዳን ብምልኡ መሃሌ ነቢያት መዝሙር ዳዊት ወሲኽካ ብቓሉ ኣጽንዖ። ቅዱስ ቃሉ ንዕኡ ፍልጠት ኣይነበረን ህይወት እምበር። ከይሰልችዎ ከዓ የንብቦ ብህይወቱ ድማ ይትርጉመ ነበረ። በዚ ንጹህ ህይወቱ ድማ ንፈጣሪኡ ኣሐጒሱ ብዙሕ ተኣምራት ሰርሐ። ብድሕሪኡ ድማ ተጋድልኡ ቀጺሉ ብትሕርምቲ ነይሩ ቀሺ ኮይኑ ምስ ተሾመ ድማ ቅዱሳን መላእኽቲ ይግብኦ ክብሉ 3 ግዜ ጨደሩ። ብጽድቂ ጸኒዑ ከዓ ዘመናት ሓለፉ። ኣብ ዘመነ ሰማዕታት ብጻዕዳ ለቢሱ ብዙሕ መከራ ተቐበለ። በዛ መዓልቲ ድማ ምስ ብዙሓት ተኸተልቱ ደሙ ፈሰሰ። ስለዚ ድማ ቤተ ክርስቲያን ጻድቅ ንጹህ ድንግል ባሕታዊ ቀሺ ወሰማዕት ኢላ ተኽብሮ። ጎይታ ድማ ንስምካ ዘኽበረ ዝተሰየመን ክምሕረልካ እየ በሎ። በረከት ሃቦ ቃል ኪዳን ሃቦ በረከቱ ይሕደረና አሜን። ከምኡውን ሐዋርያ ቅዱስ አብሮኮሮስ እዚ ቅዱስ ሐዋርያ ኣብ ጽርሐ ጽዮን ምስ ዝኸበሩ ሐዋርያት እንከሎ ኣጸናናዒ ዝኾነ ጸጋ መንፈስ ቅዱስ ምስ ተቐበለ ብሐዋርያት ተመሪጹ ምስ 7 ዲያቆናት ብሓንሳብ ዝተቖጽረ ኮነ። ንሳቶም ድማ መንፈስ ቅዱስ ዝሓደሮም ብፍልጠት ዝተመልኡ ከም ዝኾኑ መጽሓፍ ግብረ ሐዋርያ ስለኦም ምስክር ኮነ። ድሕሪ እዚ ድማ ቅዱስ አብሮኮሮስ ንወንጌላዊ ቅዱስ ዮሃንስ ወዲ መዝሙሩ ስለ ዝኾነ ምስኡ ናብ ብዙሓት ሃገራት ብምኻድ ወንጌል ሰበኸ። ቅዱስ ዮሃንስ ወንጌል ንምስባኽ ዕጫ ዝበጽሖ እስያ ስለ ዝነበረ ንወዲ መዝሙሩ ንቅዱስ አብሮኮሮስ ኣኸቲልዎ ኸደ። እዛ ኤፌሶን ድማ ብጥንቲ ኣብ ውሽጢ ንእሽቶ እስያ ብሎሙ ከዓ ኣብ ውሽጢ ግዝኣት ናይ ቱርኪ ከተማ እያ። ኣቐዲሙ ቅዱስ ጳውሎስ ወንጌል ሰቢኽላ እዩ። ንወዲ መዝሙሩ ንቅዱስ ጢሞቴዎስ ድማ ኣብ ልዕሊ እታ ከተማ ኤጲስቆጶስ ገይሩ ሸይምዎ ነበረ። ንሱ ድማ ክሳብ ብግፍዒ ዝቕተለላ ጊዜ ቅዱስ ዮሃንስ እናሓገዞ ኣብታ ከተማ ብዙሕ ኣገልገለ። ድሓር ግን ብግፍዒ ቀተልዎ። ቅዱስ ዮሃንስ ናብ ኤፌሶን ክኸይድ ናብ መርከብ ምስ ተሰቕለ ድማ እታ መርከብ ብማዕበል ተሰብረት። ንወዲ መዝሙሩ ንቅዱስ አብሮኮሮስ እቲ ማዕበል ናብ ሓንቲ ደሴት ኣብጽሖ እሞ ቅዱስ ዮሃንስ ግን ብስባር ናይታ መርከብ ተንጠልጢሉ ኣብ መዓልቲ እቲ ባሕሪ 40 መዓልትን 40 ሌይትን ምስ ገበረ እቲ ማዕበል ተፊኡ አብሮኮሮስ ናብ ዘለዎ ደሴት ኣብጽሖ። ተታሒዞም ድማ ናብ ከተማ ኤፌሶን ኣተው። ናይታ ከተማ ሰባት ድማ ብጣዕሚ ክፉኣት ስለ ዝነበሩ ኣብ መጀመርታ ንቅዱስ ወንጌል ክሰብኩ ኣይከኣሉን ነይሮም። ንሳቶም ድማ ብጣዕሚ ክፉኣት ምዃኖም ስለ ዝፈለጡ ቅዱስ ዮሃንስ ገና ዕጭኡ ምስ በጽሖ ብሓዘን ኣልቂሱ ነበረ። ሕጂ እውን ናብታ ከተማ ምስ ኣተው ቅዱስ ዮሃንስ ምኽንያት ብምፍጣር ሮምና ንእትበሃል ሰበይቲ ኣብ ቤት መሕጸቢ እሳት ኣንዳዲ ኮይኑ ቅዱስ አብሮኮሮስ ድማ ሓፃብ ኣቕሑ ኮይኖም ተቖጽሩ። እታ ዝቖጸረቶም ሰበይቲ ክፍእቲ ስለ ዝኾነት ብጣዕሚ ከተሳቀዮም ጀመረት። ባሮታ ከም ዝኾኑ ተሰማሚዖም ስለ ዝፀሓፉላ ትቕጥቅጦምን ተሳቀዮምን ነበረት። ቅዱስ ዮሃንስን ወዲ መዝሙሩ ቅዱስ አብሮኮሮስን ኣብቲ ቤት እታ ሰበይቲ ከም ባሮት ኮይኖም ኣብ ውሽጢ ዓብይ ጉስቁልና እንዳነበሩ ከለዉ ሓንቲ ዕለት ወዲ ገዛኢ ሃገር ክሕፀብ ናብ ቤት መሕፀቢ ኣተወ እሞ ኣብቲ ቤት መሕፀቢ ድማ ሓይሊ ሰይጣን ስለ ዝነበሮ ነቲ ወዲ መኮንን ሓኒቑ ቀተሎ። ኩሎም ናይቲ ሃገር ድማ ሰባት ድማ ስለቲ ዝሞተ ወዲ መኮንን ከልቅሱ ምስ ተኣከቡ ቅዱስ ዮሃንስ ድማ ምስኦም ቆይሙ ክምልከት ከሎ ሮምና መፅያ ብሞት ወዲ ጎይታይ ክትሕጎስ ዶ መፂኻ እናበለት ረገመቶ።
ንሱ ድማ ኣጆኺ ኣይትሕዘኒ ኢልዋ ናብቲ ዝሞተ ቆልዓ ቀሪቡ ብምልክት መስቀል ምስ ኣማዕተበሉ ኣብ ገጹ ኡፍ በለሉ። እቲ ዝሞተ ቆልዓ ድማ ድሒኑ ተንስአ። ናይቲ ሃገር ሰባት ከዓ ሰንበዱ። ሮምና ድማ ሰንቢዳ እግዚኣብሔር ዝብልዎ ኣምላኽ ንስኻ ዲኻ ኢላ ሓተተቶ። ቅዱስ ዮሃንስ ድማ ብፍጹም ኣነ ኣምላኽ ኣይኮንኩን ኣነ ናቱ ኣገልጋላይን ሃዋርያኡን እየ እምበር በላ። ሮምና ድማ ስለ እቲ ዝበደለቶ ኩሉ በደል መሬር ንመዓት እናልቀሰት ይቕረ ክብሉላ ንቅዱስ ዮሃንስን ንቅዱስ አብረኮሮስን ኣጥቢቓ ለመነቶም። ንሳቶም ድማ ኣረጋግእዋ። ካብ ውሽጢ እቶም ህዝቢ ድማ ብዙሓት ብጎይታና ኣመኑ። እዞም ክልተ ሃዋርያት ካልኦት ብዙሓት ድንቂ ተኣምራት እናገበሩ ወንጌል እናሰበኹ ብዘይካ እቶም ክፉኣት ኣገልገልቲ ጣዖት ንኩሎም ኣእሚኖም ኣጥመቐዎም። ዮሃንስ ድማ ኣገልገልቲ ኤጲስቆጶሳትን ቀሻውሽትን ዲያቆናትን ምስ ሸመሎም ናብ ካልኦት ቀረባ ሃገራት ከዱ። ወንጌላዊ ቅዱስ ዮሃንስ ብድሕሪኡ ንቅዱስ አብረኮሮስ ኣብ ሃገረ ቢታንያ ከተማ ኒቆምድያ በኣንብሮተ ኢድ ኤጲስቆጶስነት ሸሞ። ቅዱስ አብረኮሮስ ድማ ነቶም ናይቲ ሃገር ሰባት ናይ ጎይታና ሃይማኖት ይምህርዎም። ካብ ዮናናውያን ድማ ንብዙሓት ናብ ዝቐንዐት ሃይማኖት ተዋህዶ መለሶም። ንብዙሓት ድማ ብስም ኣብን ወልድን መንፈስ ቅዱስን ኣጥመቖም። ኣብ ሃይማኖቶም ክጸንዑ ናይ ወንጌል ትእዛዝ ድማ ክሕልው መሃሮም እሞ ቤተ ክርስቲያን ሰሪሑሎም። ቀሻውሽትን ዲያቆናትን ምሸሞሎም ወንጌል ንምስባኽ ናብ ካልኦት ሃገራት ከደ። ኣብተን ሃገራት ድማ ወንጌል ብምምሃር ብዙሕ ተኣምራት ብምግባርን ንብዙሓት ናብ ቅንዕቲ ተዋህዶ ሃይማኖት መለሶም። ንብዙሓት ኣይሁድ ድማ ምሂሩ ጥምቀት ክርስትና ኣጥመቖም። ነገር ግን ሃዋርያዊ ወንጌል እናሰበኸ ንብዙሓት ናይ ጎይታና ተኸተልቲ ክገብር ከሎ እቶም ክፉኣት ድማ ብዙሕ ኣሰቃቂ መከራታት ኣውረድሉ። ስለ ጎይታና ስለ ቅዱስ ስሙ ከዓ እንተጋድልኡ ብዓወት ፈጺሙ ኣብ መጨረሽታ ብጽቡቕ ሽምግልና ዓረፈ። ረድኤት በረኸቱ ይሕደረና ብጸሎቱ ይምሓረና ኣሜን። ቅዱስ ዮሃንስ ጻድቅ ወንጌሉ ዘወርቅ። እዚ ቅዱስ ወንጌል ዘወርቅ እንዳተባሃለ ጽዋዕ ካብ ካልኦት ዮሃንስ ካብ ዝበሃሉ ቅዱሳን ንምፍላይ ክኸውን ከሎ ቅንዲ ምኽንያት ግን ዕድመኡ ልክዕ ዘንብቦ ካብ ኢዱ ዘይፍለን ሓቂፍዎ ዝድቅስን ብወርቂ ዝተለበጠ ወንጌል ስለ ዝነበረ እዩ። ናይ ቅዱስ ዮሃንስ ታሪክ ምስ ናይ መርዓዊ ገብረ ክርስቶስን ምስ ናይ ቅዱስ ሙሴ ሮማውን ዝተመሳሳልነት ኣለዎ። እዚ ከመይ እንተበሉ ኣብ ትሕቲ ግዝኣት ሮም ዝነበሩ ኣጥራቢዮስን ቡድራን ዝበሃሉ ሕያወት ክርስቲያን ነበሩ። እግዚአብሔር ኣብ ዝቀደሶ ሓዳር ዝነብሩን ንነዳያን ዝዝክሩን ስለ ዝነበሩ ነዚ ቅዱስ ወለዱ እሞ ንስሙ ድማ ዮሃንስ ኢሎም ከም ዝግባእ ኣዕብዮም ምስጢር ናይ መንግስተ ሰማያት ምእንቲ ክርዳእ ንመምህር ሃብዎ። ቅዱስ ዮሃንስ ኣብ ትሕቲ መምህሩ ኮፍ ኢሉ ናይ ቤተ ክርስቲያን መጽሓፍቲ ተምሃረ። ንወለዱ ቁኑዕን ተኣዛዝን ስለ ዝነበረ ኣቦኡ ዝወደይ ትደልዮ ነገር ሕተተኒ እንታይ ክገብረልካ ትፈቱ በሎ። ንኣቦኡ ቅዱስ ወንጌል ግዛኣለይ ብወርቂ ድማ ኣለብጦ በሎሞ። ኣቦኡ ድማ ዝተባሃሎ ፈጸመ። ካብታ ዕለት ጀሚሩ ካብዛ ዓለም ተፈልዩ ስጋ ብዝዓርፈላ መዓልቲ ቅዱስ ዮሃንስን ናይ ወርቂ ወንጌልን ተፈላልዮም ኣይፈልጡን እሞ ኩሉ ግዜ ብዘይ ምግዳል የንብቦ ክቕመጥ ክከሎን ክትንስእን ክኸይድን ክድቅስን ካብኡ ኣይፍለን ነበረ። ቅዱስ ዮሃንስ ጎበዝ ኣብ ዝኣኸለ ግዜ ወለዱ ከመርዕዎ ተቐራረቡ እሞ ልብሲ መርዓ ቀረቡ። በታ ሰሙን ግን ሓደ ጋሻ መነኮስ ናብ ቤቶም መጺኡ ሓደረ። በታ ለይቲ እቲኣ መነኮስ ኣብ ማእከል ዕላል ስለ ቅዱሳን መነኮሳትን ተጋድሎን ክብርን ነገሮ። ዝሰምዖ ነገር ልቦናኡ ዝማረኾ ቅዱስ ዮሃንስ ድማ ካብታ መዓልቲ ጀሚሩ ናብ ፈጣሪ ይልምን ነበረ። ሓደ መዓልቲ ግን እቲ መነኮስ ብድጋሚ መጺኡ ሓደረ። ቅዱስ ዮሃንስ ነቲ መነኮስ ናብ ገዳም ምእንቲ ክወስዶ እንተሓተቶ ኣይከውንን ኣቦኻ ክሓዝነለይ እዩ በሎ። እዚ ቅዱስ ግን ብናይ እግዚኣብሔር ስም ኣማሕጺነካ ኣለኹ ስለ ዝበሎ ክልቲኦም ብለይቲ ወፂኦም ናብ ገዳም ከዱ። ኣበምኔት ወይ ከዓ ኣመሓዳሪ ገዳም ወደ ናይ በረኻ መከራ ኣይትኽእሎን ይትረፍካ እኳ እንተበሎ ኣቦይ ኣይትድከሙ ካብ ናይ ክርስቶስ ፍቕሪ ዝኾነ ነገር ኣይፈልየንን ስለ ዝበሎ ከም ዝግባእ ፈቲኖም ኣመንኮስዎ። ቅዱስ ዮሃንስ ድሕሪ
ምምልኳሱ ብጾምን ብጸሎትን ብስግደትን ብትሕርምትን ዘረኣዮ ተጋድሎን ብዙሓት ኣድንቖም። ንስጋኡ ቦታ ንዘይሃቦ ኣብ ጉብዝናኡ ኣካሉ ረገፈ። ንስጋኡ ቦታ ስለ ዘይሃቦ ኣብ ጉብዝናኡ ኣካሉ ረገፈ፣ ቆርበቱን ኣካሉን ድማ ተረኸበ። ንስጋኡ ኣድሪቑ ንነብሱ ኣለምለማ። ብኸምዚ ዝበለ ህይወት ን7 ዓመታት ድሕሪ ምግዳሉ ብራእይ ናብ ወለድኻ ተመለስ እንዳበለ 3 ግዜ ተዛረቦ። ቅዱስ ዮሃንስ ናብ ኣበምኔት ከይዱ እንተሓተቶም እቲ ራእይ ካብ እግዚአብሔር እዩ ኢሉ ናብ ቤተሰቡ ኣፋነዎ። ቅዱስ ዮሃንስ ኣብ ልዕሊኡ ንዝነበረት ልብሲ ኣብ መንገዲ ንነዳይ ለማኒ ሂቡ ኣብ ክንድኡ ድማ ረሳሕ ጨርቂ ለቢሱ ኣብ ናይ ወለዱ ኣንፈት ኮይኑ ለመነ። በጃኹም ኣጸጉዕኒ ኢሉ ለመነ እሞ ወለዱ ብፍጹም ክፈልጥዎ ኣይከኣሉን እሞ ነገር ግን ስለ ዝሕዘኖም ኣብ ኣከባቢ ኣብ ኣንፈት ገዝኦም ንእሽቶ ቤት ሰርሑሉ እሞ ኣብታ ውሽጢ በዓቲ ከም ዝለመዶ ብትግሃት ን7 ዓመታት ተጋደለ። ኣብዘን ዓመታት ኣሸንኳይ ደኳ ካልእ ሰብ ወለዱ ከማን ርፍራፍ ካብ ምሃብ ሓሊፎም ኣይቀርብዎን ነበሩ። ምክንያቶም ድማ ክጨንወና እዩ ዝብል ነበረ። ኣብ መጨረሽታ ከዓ መልአክ እግዚአብሔር ካብ ሰማይ ወሪዱ ድሕሪ 7 መዓልቲ ክትዓርፍ ኢኻ በሎ። ነዲኡ ፀዊዑ ሓንቲ ነገር ክልምነኪ በላ። እሺ ምስ በለቶ ድማ ምስ መትኩ በዛ ዝለበስክዋ ጨርቂ ምእንቲ ክትገንዙኒ ኣብ ውሽጢ በዓተይ ድማ ቅበሩኒ ኢሉ ናይ ወርቂ ወንጌሉ ኣውፂኡ ሃባ። ኣብታ ግዜ ኣቦኡ እውን ስለ ዝመፀ ምስ ረኣያ ሰንበደ። ነታ ናይ ወርቂ ወንጌል ፈለጥዋ፣ ንወዶም ግን ክፈልጥዎ ኣይከኣሉን። እንዳበኸዩ ስለ ወዶም ዝፈልጦ እንተሃልይዎ ምእንቲ ክነግሮም ለመንዎ። ንሱ ድማ ወድኹም ዮሃንስ ኣነ እየ በሎም። በታ ቅጽበት ወለዱ ነቲ ዝሰምዕዎ ምእማን ሰኣኑ። ብፍጹም ዋይታ እንዳበኸዩ ኣልቀሱ። ብኽያቶም ዝሰምዑ ኩሎም ተኣከቡ እሞ ን7 መዓልቲ ፍርቆም እንዳበኸዩ ፍርቆም ድማ እንዳተባረኹ ንበዓቱ ከቢቦሞ ቀነዩ። ኣብ 7ይቲ መዓልቲ መልኣኽ መጺኡ ብኽብሪ ንነብሱ ተቐበላ። ኣዲኡ ናይ ወዳ ሓደራ ረሲዓ ንሳሲኣይ ጽቡቕ ዝገበረት መሲልዋ ንመርዓኡ ብዝቐረበቶ ናይ ወርቂ ልብሲ ጌራ ገነዘቶ። ሽዑ ግን ብቕጽበት ብጽኑዕ ሓመመት እሞ ኣቦኡ ድማ ብቕልጥፍ ኢሉ በታ ጨርቂ ገኒዙ ኣብ ውሽጢ በዓቱ ቀበሮ። ኣብታ ግዜ ኣደ ብቕጽበት ሓደሓነት እሞ ካብ ቅዱስ መቃብሩ እውን ብዙሕ ተኣምራትን ፈውስን ተገብረ። ርህሩህ ኣምላኽና ካብ ናይ ቅዱስ ዮሃንስ ወንጌሉ ዘወርቅን ናይ ኩሎም ቅዱሳንን ጸጋን በረከትን ይኽፈለና ኣሜን። ኣርኬ ድማ ሰላም ለዮሃንስ ዘወንጌለ ወርቅ ንዋዩ ዘኣግበረ ለቱ ኣቡሁ እምነ እበዩ ወበተጋድሎ ማሰነ ወተወለጠ ራእዩ እስመ ስእኑ ጠይቆ ተገጹ ችያሁ ዘርእዩ ወእስከ ሰኣልዎ ያውህድ እምብዙህ ስቃዩ ይብል በረከቱ ይሕደረና። ከምኡ እውን ቅዱስ መርመናም ሰማዕት በረከቱ ናይ ቅዱስ መርመናምን ይሕደረና ኣሜን። ቅዱስ መርምህናም ሰማዕት። እዚ ሰማዕት ኣብ ቤተ ክርስቲያን ዓብይ ቦታ ካብ ዝተዋሃቦም ዓበይቲ ቅዱሳን ሓደ እዩ። ኣብ ፈቐዶ ኣብያተ ክርስቲያናት ካብ ዝሰኣሉ ቅዱሳን ድማ ሓደ እዩ። ዓዱ ኣቶር ወይ ከዓ ኣብ ከባቢ ፋርስ ክኸውን ከሎ ኣቦኡ ሰናክሬም ዝበሃል ንጉሰ ነገስት እዩ። ኣዲኡ ዋላ እኳ ክርስቲያን እንተኾነት ስለ ዝፈርሐት ግን ንክልቲኦም ደቃ ንመርምህናምን ሳራን ክርስትና ኣይመሃረቶምን። ክልቲኦም ኣብዛ ዓበይ ግዜ ድማ ምስ ንጉስ ኣቦኦም ይወፁ ይኣትዉ ነበር እሞ ኣዲኦም ብሓዘን ጸለየት። በቲ ግዜ ድማ ጎርዞ ሳራ ብለምፂ ተሃረመት። ጓላ ማለት እዩ። ሓፍቱ ቅዱስ መርምህናም ዝፍውሳ ተሰኣነ እሞ መርምህናም ግን ጎበዝ መንእሰይ ስለ ዝነበረ 40 ናይ ኩናት ሓለቃታት ይመርሕ ነበረ። በቲ ግዜ ድማ ኣብ 400 ክፍለ ዘመን ቅዱስ መርምህናም 40 ተኸተልቱ ሒዙ ንሃድን ናብ ዱር ምስ ወፀ ምስ ኣባ ማቴዎስ ገዳማዊ ተረኸበ። እዞም ጻድቕ ንብዙሕ ዓመታት ኣብ በረኻ ዝነበሩ ኣቦ እዩ። ኣካሎም ብፀጉሪ ስለ ዝተሸፈነ ሰንቢዱ ከሃድም ክብል ዝወደይ ኣይትፍራሕ፣ ኣነ እውን ከመኻ ናይ ክርስቶስ ፍጡር ዝኾንኩ ሰብ እየ በልዎ። ንሱ ግን
መን እዩ ክርስቶስ ክብል ሓተቶም እሞ ኣባ ማቴዎስ ድማ ምስጢረ ክርስትና ካብ መሰረቱ ምሂሮም ናይ ክርስትና ናይ ባህሪ ኣምላኽነት ነገርዎ። ቅዱስ መርምህናም ግን ክርስቶስ ኣምላኽ እንተኾይኑ ንሓብተይ ኣድሕኑለይ በሎም እሞ ኣምፃኣ እያበልዎ ኣምፃኣ ድማ እዞም ጻድቕ ድማ ጸሎት ኣብፂሖም ንመሬት ረጊጾም ማይ ኣፍለቑ እሞ ብእምነት ብስም ስላሴ ተጠመቑ በሎም። እዚ ቅዱስ ሓብቱ ሳራን 40 ናይ ኩናት ሓለቓታትን ምስ ተጠመቑ ሳራ ካብ ለምፂ ነጽሀት ፈጺሙ ድማ ደስ በሎም። ናብ ቤተ መንግስቲ ተመሊሶም ድማ ቅዱስ መርምህናም ምስ ኣዲኡ ምስ ሓፍቱን ምስ 40 ከተኸተልቱን ንክርስቶስ ከምልኹ ጀመሩ። ንጉስ ሰናክሬም ኣቦኡ ግን ነዚ ነገር ኣብ ሰምዐ ግዜ ተቆጥዐ። ንሶም ድማ ናብ ጎቦ ሃደሙ። ንሱ ንጉስ ዝወደይ መንግስተይ ውረስ ኢሉ እንተለኣኸ እምቢ በሉ። ስለ ዝተበሳጨወ ከዓ ንቅዱስ መርምህናምን ቅድስቲ ሳራን 40 ወታሃደራትን ቅዱሳን ብሴፍ ኣቕተሎም። ንስጋኦም ብእሳት ኣቃጽሉ ክብሉ ግን ምንውዋፅ ኮይኑ ብዙሕ ኣረማውያን ሞቱ። ንጉስ ድማ ዓቢዱ እንስሳ እርያ ሓሰማ ኾነ። ኣብቲ ግዜ ኣባ ማቴዎስ ካብ በረኻ ወፂኦም ንንጉስ ሰናክሬም ፈወስዎ። ንሱ ድማ ኣሚኑ ናይ ደቁን ናይቶም 40 ተኸተልቲ ናይ ቅዱስ መርምህናምን ስጋ ብኽብሪ ኣንበረ ቀበረ። ኣብ ዓዱ ከዓ ኣብ ኣቶር ድማ ናይ ኣደ ብርሃን ድንግል ማርያም ኣዴና ቤተ መቕደስ ሃነጸ። ብክርስትና ናብራ ነቢሩ ድማ ዓረፈ። ንሱ ምስ ተቐብረ ግና ናይ ከለዳውያን ንጉስ መጺኡ ንኣቶር ወረራ። ንንግስቲ ንናይ ቅዱሳን ኣደ ምስ ህፃን ወዳ ቀተለ። ድሕሪኡ ድማ ንጣዖስ ስገዱ ምስ በለ ናይ ቅዱስ መርምህናም ወታሃደራት መጺኦም ብምስክርነት ተሰየፉ። ቁጽሮም ድማ 170,000 ኮነ። በረከቶም ሕድረና ኣሜን። ናይ ጥሪ 20 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ኣክሎግ ቀሲስ ሰማዕትን ጻድቕን፣ ቅዱስ መርምህናም ሰማዕት ቅዳሴ ቤቱ፣ ቅዱስ ዮሃንስ ወንጌል ዘወርቅ ቅዳሴ ቤቱ፣ ኣባ ኣብዲ ጻድቅ፣ ቅዱስ ብሕኑ ሰማዕት፣ ቅዱስ አብረኮረስ ሐዋርያ፣ ናይ ወንጌላዊ ቅዱስ ዮሃንስ ወዲ መዝሙር፣ ኣባ ኖህ። ወርሓዊ በዓላት ድማ ቅዱስ ዮሃንስ ሓጺር፣ ቅዱስ ቴዎድሮስ ሊቀ ሰራዊት፣ ቅዱስ አሞኒዮስ፣ ቅዱስ ካሌብ ንጉሰ ኢትዮጵያ፣ ቅድስቲ ሳድጅ የዋሒት። ወስብሐት ለእግዚአብሔር አሜን። ከምኡ ድማ ናይ 21 ናይ ወላዲት ኣምላኽ ቅድስተ ቅዱሳን ንጽሕተ ንጹሓን ጥሪ 21 ስንክሳር ንቐጽል አሜን። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። እንኳዕ ድማ በጻሕና ናብ ክቡር ቅዱስን ዝኾነ በዓለ ዕረፍታ ንመብርሃን ድንግል ማርያም በዓለ ዕረፍታ ለማርያም 21 ጥሪ በዛ መዓልቲ እዚኣ መዘከርታ በዓለ ዕረፍታ እመቤትና ቅድስት ድንግል ማርያም ወላዲተ ኣምላኽ እዩ። ሽዑ ግዜ እመቤትና ኣብ ቅዱስ መካነ መቃብር ወዳ ጎይታና ኣምላኽናን መድሓኒናን ኢየሱስ ክርስቶስ ትጸሊ ነበረት። መንፈስ ቅዱስ እውን ካብዚ ዓለም ከም እትፈልስ ነገራ። ብድሕሪ እዚ ጎይታና ስለ ዝነገረን ደናግል ካብ ደብረ ዘይቲ መጻ። ንሳ እውን ነገረተን። ሽዑ እውን እመቤትና ቅድስት ድንግል ማርያም ከምዚ ክትብል ጸለት። ኦ ወደይ ፍትወይን ጎይታይን ኣምላኸይን ኢየሱስ ክርስቶስ በዛ ሰዓት ጸሎተይ ስምዓኒ። ንረድእኻ ዮሃንስ እውን ኣምጻእዮም፣ ንኹሎም ሓዋርያት እውን ከምኡ ብህይወቶም ኣምጻእዮም። ንስኻ ኣምላኽ ሕያዋይ ኢኻሞ ነብሶም ዝወሰድካዮም እውን ኣምጻእዮም። ንዓኻ እውን ንዘለዓለም ምስጋና ዓለም ምስጋና ይኹን ኣሜን። ሽዑ ድማ ብትእዛዝ መንፈስ ቅዱስ ንቅዱስ ዮሃንስ ደመና ካብ ሃገረ ኤፌሶን ጼራ ናብ እመቤትና ቅድስት ድንግል ማርያም ኣብጽሓቶ። ኣብ ቅድሚኣ ቆመ፣ ሰገደላ እውን። ሰላም ንዓኺ ይኹን፣ ጸጋ ዝተመላእኺ ወላዲተ ጎይታ ኣምላኽናን መድሓኒናን ኢየሱስ ክርስቶስ ካብዚ እዚ ዓለም መጺእኪ ብዓቢ ክብርን ምስጋናን ናብ ናይ ዘለዓለም ህይወት ክትከዲ ኢኽሞ ደስ ይበልኪ። እዚ እውን ስሙ ምስጉንን ክቡርን ዝኾነ ጎይታናን ኣምላኽናን መድሓኒናን ኢየሱስ ኣብ ልዕሊኺ ተኣምራትን መንክራትን ምስ ገለጸ እዩ። እመቤትና ቅድስት ድንግል ማርያም ነዚ ምስ ሰምዐት ኣዝያ ተሓጐሰት። ንእግዚኣብሔር እውን ጎይታይን ኣምላኸይን ዝለመንኩኻ ስለ ዝሃብካኒ ምስጋና ንዓኻ ይኹን። ሕጂ እውን ነፍሰይ ናባኻ ናብ ሰማይ ንኸዕርግዋ ምስ ዝመጹ መላእኽቲ ብምምጻእኻ ንዝልምነካ ኩሉ ሃበኒ እናበለታ መስከነቶ። ኣብቲ ግዜ እንሆ
ሕጂ መላእኽትን ሃዋርያት ካብ ኣጽናፍ ምድርን ደመና ተጽዒኖም ክበጽሑ እዮም ናብ ቅድስቲ ኣዲኡ ንጎይታ ሰማይን ምድርን ክርኢ ኢየሱስ ክርስቶስ ድማ ክበጽሑ እዮም። ኣብቲ ግዜ ድማ ሃዋርያት ከካብ ዘለዎ ዝሞቱ እውን ካብ መቃብሮም ተንሲኦም መጹ። ናብ እመቤትና መጺኦም ድማ ሰገዱላ። ኦ ኣምላኽና ካባኻ ዝተወልደ ምልእቲ ካባኻ ዝተወልደ ምልእቲ ጸጋ ደስ ይበልኪ። ኦ ኣምላኽና ካባኺ ዝተወልደ ምልእቲ ጸጋ ደስ ይበልኪ። ንሱ ካብዚ ዓለም ከውፅኣክን ቃል ኪዳን ከም ዝሃበኪ ድማ ምስኡ ብኽብርን ምስጋና ናብ ሰማያት ክዕርገኪ እዩ። ኣብቲ ግዜ ድማ እመቤትና ማርያም ኣብ ልዕሊ ዓራታ ተቐመጠት እሞ ንሃዋርያት ድማ ኣምላኸይን ኣምላኽኩምን ኢየሱስ ክርስቶስ ሎሚ ከም ንዓኻትኩም ከም ዝረኣኹኹም ከም ዝርእዮ ፈለጥኩ። ካብዚ ስጋይ ወፂአ ድማ ናብ ናይ ዘለዓለም ህይወት እውን ክኸይድ እየ። ነገር ግን ኣነ ካብዛ ዓለም ከም ዝፍለጥ ካበይ ከም ዝፈለጥኩም ንኽትነግሩኒ እደሊ ኣለኹ በለቶም። ጴጥሮስን ኩሎም ሃዋርያትን ድማ መንፈስ ቅዱስ ናባኺ ንኽመጽእ ኣዘዘና፣ ናብ ደመና ምስ ተጸዓና ድማ ከም ቅጽበት ናባኺ በጻሕና በልዋ። እመቤትና ማርያም ነዚ ነገር ካብ ሃዋርያት ምስ ሰምዐት ድምፃ ዓው ኣቢላ ክቡርን ምስጉንን ንዝኾነ ቅዱስ ስምካ እዝምርን ኣመስግንን ኣለኹ። ናተይ ናይ ኣገልጋሊትካ መከራ ተመልኪትካ ሓይልን መንክርን ጌርካልና ኢኻሞ ካብ ድሕሪ ሕጂ ኩሉ ትውልዲ ከመስግኑኒ እዮም። ጸሎታን ምስጋናን ምስ ወድአት ድማ ንሃዋርያት ዕጣንን ማዕጠንትን ኣምጽኡ ንጎይታ ኢየሱስ ክርስቶስ እውን ጸውዕዎ በለቶም እሞ ንሳቶም እውን ከም ዝኣዘዘቶም ገበሩ። ብድሕሪዚ ድማ ናይ ክብሪ በዓል ቤት ጎይታና ኢየሱስ ክርስቶስ እልፊ ኣላፋት መላእኽቲ ከቢቦምዎ መጹ። ንእመቤትና ኣጸናንዓ ንዓኣ ዘዳለወላ ተድላ ደስታ እውን ንገራ። ኣብታ ግዜ ድማ ብዙሓት ተኣምራትን መንክራትን ተገብሩ። ዕውራት ረኣዩ፣ ሓንካሳት ረትዑ፣ ለምጻማት እውን ሰምዑ፣ ለምጺ ዘለዎም እውን ነጽሁ፣ ኣጋንንቲ እውን ካብ ሰባት እናወጹ ከዱ፣ ብሃማት እውን ተናገሩ። ኩሉ ሕማምን ደዌን ሕማምን ዘለዎ ድማ ድሓነ። እመቤትና ቅድስት ድንግል ማርያምን ናብ ዘላትሉ ገዛ እንትቐርቡ ኣብታ ግዜ ካብ ደዊኦም ይፍወሱ። ብድሕሪ እዚ ድማ እመቤትና ንፍቑር ወዳ ኦ ወደይን ፍቑረይን ኣነስ ኣብ ውሽጢ ኣየር ተበቲኖም ካብ ዘለው ጉሩማንን መደንግፃንን መላእኽቲ ካብ ባሕረ እሳትን ዝተለዓለን እፈርሕ ኣለኹ በለቶ። ጎይታና ድማ ሓደ እኳ ካብኣቶም ኣብ ልዕለኺ ስልጣን የብሉን በላ። ካብ ስጋኣ እትፍለየሉ ግዜ ምስ በጽሐ ደናግልን ሃዋርያትን እናበኸዩ ንኽትባርኾም ለመንዋ። ኢዳ ኣብ ልዕሊኦም ኣቐሚጣ ድማ ባረኸቶም። ኣብቲ ግዜ ድማ ንንጽህቲ ነፍሳ ብመለኮታዊ ኣእዳው ወሰዳ። ብብርሃን ኣጐልቢቡ ድማ ናብ ላዕለዋይ ብርሃን ድማ ምስኡ ኣዕረጋ። ንስጋኣ ግን ከም ዝግባእ ንኸገንዝዋ ንጽሮም ናብ ጌተ ሰማኒ ንኸወስድዋን ንሃዋርያት ኣዘዞም። ቅድሚ ነብሳ ምውፃኣ ድማ እመቤትና ብናይ ሰብ አንደበት ክንገር ዘይክእል ዓብይ ብርሃን እናረኣየት ጸንሐት። ናይ ክብሪ በዓል ቤት ጎይታና ኢየሱስ ክርስቶስ ድማ ካብ ሎሚ ግን ስጋኺ ናብ ናይ ተድላን ደስታን ገነት ከፍልስ እየ። ካልኣይ ድማ ስጋኺ ምስ ነፍስኺ ክወስድን ተምሳሌት ኣብ ዘይብሉ ኣብ ውሽጡ ድማ መላእኽቲ ኣብ ቅድመኺ ዘመስግንሉ ናይ ተድላ መሕደርን ክቐምጠልክ እየ በላ። እመቤትና ድማ ኦ ነዚ ኩሉ ብኺነ ጥበብካ ነዚ ኩሉ ዝገበርካ ጎይታይን ኣመስግነካ ኣለኹ። ካብኡ ድማ ልመናይ ንኽሰምዓኒ እልምነካ ኣለኹ። ብስመይ ናባኻ ዝልምን ድማ ልመናኡ ብሳልኻ ልመናኡ ተቐበል። ኣብ ሽግር እናሃለወ ናባኻ ብስመይ ንዝልምን ድማ ካብ ኩሉ ሽግሩ ኣድሕኖ። ኣብ ልዕሊ ኩሉ ስራሕ ኣብ ሰማይን ምድርን ንስኻ ከኣሊ ኢኻሞ መዘከርታይ ኣብ ውሽጡ ዝገብርሉ ኩሉ ቦታ እውን ባርኽ። ብስመይ ዘቕርብዎ ቁርባኖም እውን ንኹሎም ተቐበለሎም በለቶ። ጎይታና ድማ እንሆ ኩሉ ዝለመንክኒ ክገብረልክ እየ። ኩሉ ጸጋ ክብርን መጎስን ካብ ኣቦይ መንፈስ ቅዱስን ተውሂብኪ እዩሞ ደስ ይበልኪ። ኩሉ ብስምኪ ዝልምን ድማ በዚ ዓለም በቲ ዝመጽእ ዓለምን ኣይጠፍን እዩ እሞ ኢሉ መለሰላ።
እመቤትና ቅድስት ድንግል ማርያም ምስ ዓረፈት ድማ ሐዋርያት ገነዝዋ ጎይታና ከም ዝኣዘዘ ድማ ናብ ጌተሰማኒ ንኸወስድዋ ኣብ ዓራታ ጾርዋ። ኣይሁድ ድማ ሰሚዖም ስጋኣ ንኸውዕዩ ወፁ እሞ ካብኣቶም ሓደ ድማ ናብ ምድሪ ንኸጽድፋ ናይ እመቤትና ዓራታ ሓዘ። ኣብቲ ግዜ ድማ መልአክ እግዚኣብሔር ንኣእዳው ብሰይፊ እሳት ወቕዖ እሞ ኣብ ልዕሊ ዓራታ ዝተንጠልጠሉ ድማ ኾኑ። ኣብቲ ግዜ ብጎይታና ኣመነ። ብምኽያት ድማ ኣንቲ ብሓቂ ድንግል ዝኾንኪ ኣዲኡ ንሓቀኛ ኣምላኽ ጎይታ ኢየሱስ ክርስቶስ ኣብ ልዕለይ ቅረታ ንኽትገብሪ እልምነካ ኣለኹ። ስለ ናይ ሐዋርያት ልመና ድማ ኣእዳው ተመሊሰን ከም ናይ መጀመርታ ጥዑያት ኮና። ምስ ቀበርዋ ድማ ኣብኡ 3 መዓልትን ገበሩ። ዕረፍታ ድማ ብዕለተ እሁድ ጥሪ 21 በዛ መዓልቲ ኮነ። ጎይታና ድማ ብርሃናውያን መላእኽቲ ለኣኸ። ንሳቶም ድማ ስጋኣ ወሲዶም ኣብ ትሕቲ ዕፀ ሕይወት ኣብ ውሽጢ ገነት ኣንበርዎ። ሐዋርያት ቶማስ ግን ኣብቲ ግዜ ኣይነበረን። ንሱ ኣብ ልዕሊ ደመና ተጽዒኑ እናመፀ እንከሎ ድማ ንእመቤትና መላእኽቲ ከዕርግዋ ረኸባ እሞ መላእኽቲ ድማ ንዓ ንኣደ ኣምላኽ እመቤትና ድንግል ማርያም ኢድ ንሳእ በልዎ። ንሱ ድማ ሰገደላን ተሳለማን ካብኡ እውን ተባረኸ። ድሕሪ እዚ ድማ ናብ ሐዋርያት በጽሖሞ። ንሳቶም ድማ ብዛዕባ ዕረፍታን እመቤትና ማርያም ከም ዝቐበርዋን ነገርዎ። ቶማስ ድማ ኣነስ ስጋኣ ክሳዕ ዝርኢ ኣይኣምንን በለ። ንኸርእይዎ ናብ መቃብራ ምስ ኣብጽሕዎ ድማ ስጋኣ ኣብ ውሽጢ መቃብር ኣይረኸቡን። ደንገጹን ተደነቑን እሞ ኣብቲ ግዜ ቶማስ ንእመቤትና ምስ መላእክቲ ናብ ሰማይ ክትዓርግ ከም ዝረኸባ ነገሮም። ሐዋርያት ድማ ነዚ ሰሚዖም ናይ እመቤትና ዕርገታ ብዘይምርኣዮም ኣዝዮም ሓዘኑ። መንፈስ ቅዱስ ድማ ስጋኣ ኣብ ውሽጢ ምድሪ ንኽሓድግ ከም ዘይፈቐዶ ኣገንዘቦም። ብድሕሪ እዚ ድማ ጎይታና ሓደ ግዜ ንዓኣ ዳግም ከም ዘርእዮም ኣተስፈዎምን ተዋዓዓሎምን። ንሳቶም ድማ ክሳዕ 16 ነሓሰ ብተስፋ ነበሩ። ናይ ቅድስቲ ድንግል ማርያም መላእ ዕድሚኣ 64 እዩ። እዚ ድማ ኣብ እንዳ ኣቦኣን ኣዲኣን 3 ዓመት 7 ወርሕን ኣብ ቤተ መቕደስ 12 ኣብ ቤተ ዮሴፍ ድማ 34 ዓመትን 3 ወርሕን። ድሕሪ ዕርገት ጎይታና ድማ ኣብ ቤተ ዮሃንስ 15 ዓመት ነበረት። ንዓኣ ንኣዲኡ ተስፋ ህይወትን መድሓኒትን ዝሃበና ንእግዚኣብሔር እውን ምስጋና ይኹን። ብጸሎታ እውን ካብ ኩሉ እኩይ ይሓልወና። በጸሎት ናይ መብርሃን ካብ ኩሉ እኩይ ዘበለ ይሰውረና ኣሜን። በረከታ እውን ምሳና ይሃሉ ንዘለዓለም ዓለም ኣሜን። ኣርክያት ድማ ከምዚ ይብል ሰላም ለፀኣተ ነፍስኪ እንዘ ድንጋጼ ሞት ኣልባ ለመዓዛ ክርስቶስ ባቱ ዘይጸኑእም ስሂነ ሰባ ሃበታት ጸጋኪ ማርያም እስመ እማንቱ ተውህባ ውዳሴ ዚኣኪ ኣህጉራት ዓለም የበባ ወስብሃትኪ ሰማያት ነበባ ሰላም ለፀኣተ ነፍስኪ በመዓዛ ክርስቶስ ዘተነቅበ ወመሰንቆ ማህሌት ሃዋዝ እንዘ ያመዓርር ኣልባበ ሃራ ሰማይ ብዙሃን እለ ኣልቦሙ ሃሳበ እንዘ ይዘምሩ ቅድሜኪ ወመንገለ ድህረኪ ካእበ ማርያም ወትኪ ይመስል ከብካበ ግንዘታ ለማርያም ድህረ ህቡረ ሰለጡ በትእዛዘ ወልዳ ካሃሊ እንዘ ይትፈለጡ ነብሳ ባህርየ ዘኢትረከብ ተውላጡ ዮም መላእክተ መንገለ ኣርያም መሰጡ ወበድነ ስጋሃ ሐዋርያት ጌተሰማኒ ሰጡ ሰላም እብል ለደብረ መሃው ተርእየታ በዘዮም ዕለተር ዕረፍታ ማርያም ድንግል ሃበ ይሰባህ ምህረታ ትደምር ነፍሰ ዚኣየ ምስለ ጻድቃን ወቤታ በእንተ ጌጋያ ኢትንበር ባቲታ። በረከት ጣዕመ ፍቕሪ ኣማላድነት ለውሃት ኣደነት ናይ ወላዲተ ኣምላኽ ምስኩላትና ይኹን ኣሜን። ቅድስቲ ኢላርያ ከምኡውን በዛ መዓልቲ እዚኣ ጓል ንጉስ ሃገረ ሮሜ ዘይኑን ቅድስቲ ኢላርያ ዓረፈት። ንእግዚኣብሔር ምስጋና ይኹን። ንዓና እውን ብጸሎት እዛ ቅድስቲ መሓረና በረከታውን ምሳና ተሃሉ ንዘለዓለም ዓለም ኣሜን። ኣርኬ
ሰላም ለንግደትኪ ገዳማ አስኬጥስ ርሁቀ ትርሲተ አቦኪ ንጉስ እንዘት ታስተማስሊ ጸሪቀ ኢላርያ ቅድስት በዘ ትፈጽሚ ጸሃቀ ለወለት መሃይምንት እንተ ትትለአኪ ጽድቀ ከመ ትሳየጥ ሰቀ ውሃብኪያ ወርቀ። ከምኡውን ቅዱስ ጎርጎርዮስ ዘኑስስ ከምኡውን በዛ መዓልቲ እዚኣ ናይ ሓዉ ባስልዮስ ዝኾነ ናይ ንሱስ ኤጲስቆጶስ ቅዱስ ጎርጎርዮስ መዘከርታ ዕረፍቲ እዩ። እንሆ ድማ ናይ አቡኡን ናይ ሓውን መዘከርትኦም ኣብ 6 መዓልቲ ጥሪ ጽሒፍና ኣለና። ንእግዚአብሔር ምስጋና ይኹን፣ በረከቱ እውን ምሳና ተሃሉ ንዘለዓለም ዓለም አሜን። አርኬ ድማ ሰላም ለጎርጎርዮስ ባዳወ ኪሩብ ዘተሃቅፈ ጊዜ ይዓርግ ለሊሁ ቅዳሴ ቁርባን ውኩፈ ሶበት መጽእ ሃቤ ትቤሎ ማርያም አፈ እንዘ ይመስሎሙ አርአያ ዘይነውም ዘልፈ ሶበ አንቅህዎ ተረክበ እሩፈ። ከምኡውን በዛ መዓልቲ እዚኣ ናይ ኒቆላዎስ ዘጾማእት አባ ፊቅጦር ኤጲስቆጶስ ጳውሎስ መኮንን ሲላስ ቀሲስ ኤርምያስ ነቢይ ቀውስጦስ ዮሐንስ አባ እስክንድሮስ መዘከርትኦም እዩ። እመቤትና ኣብ ደብረ መህው ምስ ዮሐንስ መጥምቅ ዝተገለጸትሉ እውን እዩ። አርኪያት ድማ ሰላም እብል ለሰማዕታተ ክርስቶስ መድህን ምስለ መኮንን ጳውሎስ ወሲላስ ካህን በእንተ ዘኢነስሁ ቅድመ እንዘ ህያዋን ከመ ይትመጠው ኢለ ተቀትሉ ሙታን እምአይነ ቀሲስ ተሃብአ ቁርባን ሰላም ለኤርምያስ ዘተነበየ በተግሳጽ አመ እስራኤል አፍቀሩ አምልኮተ እብን ወእጽ ወአሰሰለ ለሙ በኃይለ ጸለቱ ስርዋጽ አራዊተ ወአናብስተ ጉሩማነ ራእይ ወገጽ ወበእንተ ይትገበር በዓሉ በግብጽ። ንእግዚአብሔር ምስጋና ይኹን፣ ንዓና እውን ብጸሎት ኩሎም ቅዱሳን ይምሓረና ንእግዚአብሔር አምላኽ አሜን። ጸሎቶም ረድኤቶም ናይ ኩሎም ቅዱሳን ምስ ኩላትና ይኹን። ዝወደቐ ዝነጠበ ኩሉ ብኣፈ ቅዱሳን ድኳ መላእክት ተሃረመልና ካብ ስንክሳር ካብ ቅዱሳን ካብ በረከት ቅዱሳን አይፍለየና ካብ ምስጋና እግዚአብሔር አይፍለየና አሜን። ዝወደቐ ዝነጠበ ኩሉ ካብ አናብባ ቃል ኩይና ኩሉ ብኣፈ ቅዱሳን ድኳ መላእክት ተሃረመሊ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበስ ረድኤነ ኢታብአነ እግዚእ ውስተ መንሱት አላትነኒ ወባልሃነ ኩሉ እኩይ እስመ ዚአከ ይእቲ መንግስት ኃይሉ ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋ መልእተ ውዳሴ መልእተ ሞገስ መልእተ ኩሉ ልዑል እግዚአብሔር ምስሌኪ ሰአሊ ወጽሊ ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀናኪ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን